ومنفس قدوس أحدو أملاك ገብርኄር ሻድሻይ ሰንበት ዓብይ ጾም ቅዱስ ያሬድ ድውን ነዛ ሻድሻይት ሰንበት ገብርኄር ክብል ሰሚዋል ነው። ትርጉም ገብርኄር ድማ ገብር ማለት አገልጋሊ ክኸውን ከሎ ኄር ማለት ድማ እሙን ያዋይ ማለት እዩ። ስለዚህ ገብርኄር ማለት ያዋይ ወይ ድማ እሙን አገልጋሊ ማለት እዩ። ናይ ዕለቱ ወንጌል ማቴዎስ ምዕራፍ 25 ፍቅዲ 14 ሳብ 31 ብዛዕባ ምስላ መኽሊት ከምዚ ክብል ተጻሒፉ ንረኽቦ። ከምቲ ክገይስ ዝደለየ ሰብ እሞ ንኣገልገልቱ ጸዊዑ ገንዘቡ ዝሃቦም ነፍሲ ወከፎም ከም ዓቕሞም ንሓደ 5 መኽሊት ነቲ ካልኣይ 2 ነቲ ሳልሳይ ድማ 1 ሂብዎም ገሸ ይብል። እቲ 5 መኽሊት ዝተቐበለ ብኡ ኸይዱ ነገደሉ ካልእ 5 መኽሊት ድማ ረብሐ። ከምኡ ድማ እቲ በዓል 2 ካልእ 2 ረብሐ። እቲ ሓንቲ መኽሊት ዝተቐበለ ግና ኸይዱ ምድሪ ቁዒቱ ወርቂ ጐይትኡ ሓብአ። ነዊሕ እዋን ከዓ ጐይታ እቶም ገላዉ መጺኡ ምስኣቶም ክጸባጸብ ጀመረ። እቲ 5 መኽሊት ዝተቐበለ ጐይታይ 5 መኽሊት ሃብካን እንሆ ድማ ካልእ 5 መኽሊት ረባሕኹ እናበለ ካልእ 5 መኽሊት ኣምጽአ። ጐይትኡ ድማ ጽቡቕ ኣታ ሕያዋይን እሙንን ኣገልጋሊ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጐስ ጐይታኻ እቶ በሎ። እቲ 2 መኽሊት ዝተቐበለ ድማ ቐሪቡ ጐይታይ 2 መኽሊት ሃብካኒ እንሆ ከዓ 2 ካልእ መኽሊት ረባሕኹ በለ። ጐይትኡ ከዓ ጽቡቕ ኣታሕያዋይን እሙንን ኣገልጋሊ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጐስ ጐይታኻ እቶ በሎ። እቲ 1 መኽሊት ዝተቐበለ ድማ ቐሪቡ ጐይታይ ዘይዘራእኻዮ እትዓጽድ ዘይበተንካዮን እትእክብ ጨካን ሰብኣይ ምዃንካ እፈልጥ እየ። ስለዚ ፈሪሐ ኸድኩ ነቲ መኽሊትካ ድማ ኣብ ምድሪ ሓባእኽዎ። ሕጂ ኸዓ እንሆ ገንዘብካ በሎ። እቲ ጐይትኡ ግና መሊሱ በሎ ኣታ ኽፉእ ሃካይ ኣገልጋሊ ዘይዘራእኽዎ ከም ዝዓጽድ ዘይበተንክዎ ከም ዝእክብ እምበር ትፈልጥ ነርካ። ስለዚ እዚ ገንዘበይ ኣብ ባንክ ከተእትዎ ምተገባእካ ነይሩ። ኣነ ኸዓ መጺአ ምስ ወለዱ ወሰድክዎ ነይረ። ንበኣርከስ ነቲ መኽሊት ካብኡ ኣግዲፍኩም ነቲ 10 መኽሊት ዘለዎ ሃብዎ። ምኽንያቱ ድማ ንዘለዎ ዘበለ ኹሉ ይህብዎ ይውስኽዎውን፣ ንዘይብሉ ግና እቲ ዘለዎ እኳ የግድፍዎ። ነዚ ሃካይ ግልያ ግና ኣብ ፍጹም ጸልማት ደርቢብዎ። ኣብኡ ኸዓ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ ቃለይ ግና ክሓልፍ ንበለ ጐይታ ንደቂ መዛሙርቱ ኣሜን። እዚ ቓል እዚ ነቶም ጐይትኦም 5 2 መኽሊት ዝሃቦም እሞ ንሶም ድማ ነቲ ዝተዋህብዎ መኽሊት ተቐቢሎም ከከም መኽሊቶም ንዘፍረዩ ኣገልግልቲ እዩ ዝምስክር። ካብዚ ንመሃሮ እምበር እግዚኣብሔር ካባና ንዝደልዮ ነቲ ዝሃበና መኽሊት እሙናት ኮይንና ትእዛዛቱ እናኽበርና እሙናት ኣገልገልቲ ኮይንና ንኽንነብር እዩ። እግዚኣብሔር ኣምላኽ
نخلنا نناتنا ጸጋ ወይ ድማ መኽሊት ዓዲልና እሞ ክንረብሓሉ ይግባእ ክሓተና ከሎ ድማ በቲ ዝሃበና እዩ እምበር ብዘይሃበና መኽሊት ኣይሓተናን እዩ ናይ ምጽላይ ናይ ምስትምሃር ወይ ድማ ሰባት ናይ ምትዕራቕ ሰናይ ግብሪ ምግባር ንዝኣመሰለ ንጥሙያት ምዕንጋል ንስኡናት ርኅሩህ ምዃን እንተሂቡና እዚ ዝኣመሰለ ኩሉ ግብሪ ሰናይ ክፋል ናይቲ መኽሊት እዩ ስለዚ ነቲ እግዚአብሔር ሂቡና ዘሎ ጸጋ ብግቡእ ኣለሊና ከምቶም ሰብ 5-2 መኽሊት ኣፍሪና ክንርከብ እሞ እግዚአብሔር ድማ ብውሑድ ተኣሚንኩም ኢኹም እሞ ኣብ ብዙሕ ክሸመኩም እየ ክብለና ሰናይ ቅዱስ ፍቓዱ ይኹን እግዚአብሔር ነታ ንገብራ ንእሽተይ መንፈሳዊ ኣገልግሎት ክንዲ ብዙሕ ስለ ዝኾነ ብዘለና ጸጋ ሰብ መኽሊት ክንከውን ይግባእ እቶም ሰብ 5-2 መኽሊት ኣብ ቅድሚ ጎይቶኦም እሙናት ኣገልገልቲ ኮይኖም ስለ ዝተረኽቡ ካብ ጎይቶኦም ሞገስ ክረኽቡ ንርኢ እቲ በዓል ሓደ መኽሊት ግና እታ ዝተዋሃበቶ መኽሊት ኣብ መሬት ፍሒሩ ስለ ዝቐበራ ከፍርየላውን ስለ ዘይከኣለ ነዚ ሃካይ ግልያ ኣብ ፍጹም ጸልማት ደርብይዎ ዝብል ፍርዲ ጎይትኡ ንርኢ ብኽያትን ዕርቃማስናኑን ኣብ ዘለዎ ውሰድዎ ድማ ተባህለ ኣብ ዝተፈላለየ መንፈሳዊ ስራሕ ንምግልጋል ማለት ንጸሎት ንጾም ንፍቕሪ ንንስሓ ናብ ቤት እግዚአብሔር ንምኻድ ትህኪት እንተለና ከምቲ በዓል ሓደ መኽሊት ከይንኸውን ሓደራ ካብ ትህኪት ተባራቢርና ትጉሃት ክንከውን ብውሑድ ተኣሚንና ኣብ ብዙሕ ክንሽየም ምእንቲ ዘለና ጸጋ ተጠቂምና ረባሕቲ መኽሊት ክንከውን ይግባእ ምኽንያቱ ንእግዚአብሔር ኣብ ምግልጋል ንህከ እንተለና ዕጫና ናይቲ በዓል ሓደ መኽሊት ከይከውን ተግሂና ክንሰርሕ ይግባእ ኣብዚ እዋን እዚ ጸላኤ ሰናያት ኣብ ውሽጥና ናይ ትህኪት መንፈስ ኣስሪጹ ከይንጽሊ ከይንጸውም ሰናይ ግብሪ ጽድቂ ከይንገብር ናብ ቤት እግዚአብሔር ከይንኸይድ ብዙሕ ምኽንያታት እናምጽአ ይዓግተና ኣሎ ስለዚ ውዲት ናይ ጸላኤ ሰናያት ምዃኑ ተረዲእና ክንቃወሞን ክንነቅሕን ይግባእ ስለዚ እሙናት ኣገልገልቲ ኮይንና ክንርከብ እዩ እግዚአብሔር ዝጽዋዓና ዘሎ ወንጌል ዮሐንስ ምዕራፍ 14:15 እተፍቁርኒ እንተዳ ኮይንኩም ትእዛዛተይ ሓሉ እናበለ እግዚአብሔር ይጽዋዓና ኣሎ እሙናት ኣገልገልቲ ገብርሄር ኢሉ ክጽዋዓና ነቲ ንሱ ዝሃበና ትእዛዝ ክንሕልዎ ይግባእ ልበ ኣምላኽ ቅዱስ ዳዊት ኣምላኸይ ፍቓድካ ንምግባር ባህጊ ኣሎኒ ሕግኻ እውን ኣብ ውሽጢ ልበይ እዩ ይብል ምኽንያቱ ሕጊ እግዚአብሔር ኣብ ውሽጢ ልብና እንተሎ ዝቃወመና የለን ሐዋርያ ቅዱስ ጳውሎስ እውን ካልኣይ ጢሞቴዎስ ምዕራፍ 2:15 ነቲ መንፈስ ዘይብሉ ከንቱ ክትዕ ግና ካባኻ ኣርሕቆ ከመይ እቶም ነዚ ዘዘውትሩ ካብ ኣምላኽ እናረሓቑ እዮም ዝኸዱ እናበለ ሰናይ ምዕዶ ይምዕድ ቅዱስ ጢሞቴዎስ ድማ ብናይ መንፈስ ኣቦኡ ቅዱስ ጳውሎስ ሰሚዑ ዝተመስከረሉ እሙን ኣገልጋሊ ኮይኑ ተረኺቡ እሞ ንሕና ድማ ነቶም ናይ መንፈስ ኣቦታትና ምዕድኦም ሰሚዕና ናብ ቤተ ኣምላኽ መጺና እሙናት ኣገልገልቲ ተባሂልና ክንጽዋዕ ሰናይ ቅዱስ ፍቓዱ ይኹነልና ነቲ ብ40-80 መዓልቲ ካብ እግዚአብሔር ኣምላኽ ዝተቐበልናዮ ርሁን መንፈስ ቅዱስ ከየጓህና ዝተዋሃበና በበይኑ ዓይነት ጸጋታትን ውህበታትን ከምቶም ሰብ 2-5 መኽሊት ኮይንና 30-60 ሰናይ ፍሬ ኣፍሪና በእግዚአብሔር ኣምላኽ እሙናት ኣገልገልቲ ተባሂልና ምስቶም ብየማን ዝቆሙ ንቀውም ናይ እግዚአብሔር ኣምላኽ ቅዱስ ፍቓድ ይኹን።
አዲና ቅድስት ድንግል ማርያም በአማላድነታ ቅዱሳን መላእክቲ፣ ቅዱሳን ጻድቃን፣ ቅዱሳን ሰማዕታት ብፈጣን ረድኤቶምን ብጸሎቶምን ይደግፉና አሜን። ንአብን ወልድን መንፈስ ቅዱስን ለምን ኩሉ ሰዓት ምስጋና ይሁን።